ዮርዳ ሜክኣፕ ብትርኢት ግሩም፣ ኣብ ስእሊ ፍጹም፣ ውሽጥኽን ሩፍታ፣ ብጽባቐ ኣልቦ መሰታ። ንዮርዳ ሜክኣፕ ሕተታ፣ ንጥበብ ምልኣቱ፣ ዕዮ ምስ ብቕዓቱ፣ ማራኺ ንዋናን ረኣይን፣ መራጺ ልክዕ ንመልክዕክን እዩ ዮርዳ ሜክኣፕ። ንኹሉ ጽምብላት ናይ ግሊ መደባት ፍጹም ጽባቐ ንምልባስ ተጊሁ ይሰርሕ ንዓኽን ንምሕጓስ። ዮርዳ ሜክኣፕ፣ ሜክኣፕ መዓስ ምስራሕ ጥራይ፣ ስልጠና ኣለዎ ዝጠቕመክን ዳሕራይ። ስነ ጽባቐ ጸጉሪ ርእሲ የማልእ፣ ብሉጽ ሂዩማን ሄር የቕርብ፣ ምልኣት ረኺብክን ከኣ ርእዩ ይዓግብ። ዮርዳ ሜክኣፕ። ኣድራሻና ካምፓላ ዩጋንዳ፣ ሶያ ፊት ኖማድ ባር እዩ። ወይ በዚ ቴሌፎን 0742 29 99 05 ርኸባና። ተስፋ ዘስነቐ ድሙቕ ጽባቐ ዮርዳ ሜክኣፕ። ዮርዳ። ሰብ ገዛ። ሰብ ገዛ ደኣ ኣበይ እዮም ከይዶም ደኣ? ዋ። ንዓና እዮም ገዲፎምና ከይዶም ይመስሉ ዘለዉ። ቅመጥ እስኪ። እንታይ ደኣ ንኽንጽውዖም? ፊስካ ትኽእሎ ዲኻ? ሪኦምና ደኣ ተሓቢኦም ከይኮኑ። ሳፕራይዝ! እዚኣ ናይ ኣውደ ዓመት ሳፕራይዝ ገብሩና እዮም ምሸት ዝመስሉ ዘለዉ። ዕዉታት እንድዮም እዞም ገዛ። ዝኸበርኩም ተኸታተልትና፣ ከምዚ እትርእይዎ ዘለኹም፣ ኣበይ ኢና ዘለና? ኣብ ስድራ ናይ ክብርቲ ስነ ጥበበኛ ጽጋ ሓጎስ ጽማቕ ኢና ዘለና። ሎማዓንቲ ኣውደ ዓመትና ኣድምቕ ኣቢላትና ንኽትውዕል፣ ነዚ ክቡር በዓል ምርኩስ ብምግባር ምስኣ ንኸነውዕሎ ኢና መጺና ዘለና። ዝኾነ ነገራት ክንሓታ ኢና። ኣውደ ዓመት ምስኣ ጥራሕ ከነሕልፎ ኣይኮናን መጺና ዘለና። ካልእ ዝሕተት ነገር እውን ኣለና። ከተዳልወልና ሓደ ነገር ኢና መጺና ዘለና። ፍቱዋት ተኸታተልቲ ህድሞና ነባሪት ኣብ ውሽጥን ኣብ ደገን እትርከቡ ኩላትኩም ተኸታተልትና፣ ርሑስ በዓል ፋሲካ፣ እንቋዕ ናብ ብርሃነ ትንሳኤኡ ብሰላም ኣብጽሓና። እዚ ኣውደ ዓመት እዚ ናይ ፍቕሪ፣ ናይ ሰላም፣ ናይ ቅሳነት ኣውደ ዓመት ንኽኾነልና ንመላእ ተኸታተልትና ብፍላይን ልዕሊ ኩሉን ከኣ ነቲ ጅግና ሰራዊትና ዝኾነ ሓይልታት ምክልኻል ርሑስ ኣውደ ዓመት ክብሎም ይፈቱ። ኤርሚ ሓወይ። እወ፣ ዝኸበርኩም ተኸታተልትና፣ ከምዚ ክሄሉ ክትብሎ ዝጸንሐት፣ ንሕና ምድላዋትና ኣጽፊፍና፣ እዚ ኣውደ ዓመት ድማ ምስታ ኣዚና ነኽብራን ነፍቅራን ስነ ጥበባዊት ኣዴና ጸጋ ሓጎስ ከነብዕሎ ኢና። ንስኹም እውን ኣብ ገዛኹም ኮንኩም ምሳና ነዚ ኣውደ ዓመት እዚ ክተውዕልዎ ምዃንኩም ሰብ ምሉእ ተስፋ ኢና። ሄሉ ገልጠምጠም ሰማዕ ኣለኹ መስለኒ። ክሽነ እያ ዘላ መስለኒ። ኣብ ክሽነ ዶ ትህሉ ትኾን? እሞ ክንጽዋዕ ዶ? ክንጽዋዕ ዶ? እሞ ድሓይሽ? እዋ። ኣይኳሕኳሓናን ከኣ እኮ፣ ሰላሕ ኢልና ኢና ኣቲና። እምበር ተንኳሕኳሕ። ዘይተስረቐና። እንኳዕ ደሓን መጻኹም። እንኳዕ ደሓን መጻኹም። ጽማዋይ። እንኳዕ ደሓን መጻኹም። ርሑስ ኣውደ ዓመት። ደሓን ዶ? ከመይ፣ ከመይ? ጽቡቕ። ደሓን ዶ ኣለና? ከመይ ኣለኺ? ከመይ ትኾኒ? ከመይ ኣለኹም? ደሓን ድዩ? ደሓን ዶ ኣለኹም? ከመይ ተወዲኡ ጾም? ጾም ጽቡቕ። ደሓን ዶ ተወዲኡ? ሰላም፣ ሰላም። ሰናይ ዘሎ ጾም እዩ ነይሩ። ኣራይ፣ ጽቡቕ፣ ጽቡቕ። እሞ ማይ ከምጽኣልኩም? ኣራይ፣ ማይ፣ ማይ ክንሰቲ። ብጸሓይ ስቡ። ብጸሓይ፣ ብጸሓይ ኢና መጺና። ናይ ሎሚ ጸሓይ ከኣ ኤርሚ ትሪኣ ኣለኻ ኣብዛ መንበስበስትኻ። ኣቲ እታ ጸሓይ ትደሓን እያ ነይራ። ናትኪ ኮለል ከፊእና ሓንበተት ክትብል እምበር። ናብዚ ናብዚ ውሰደኒ። ጽማቐይ ከመይ ኣሎ ኣውደ ዓመት? ኣውደ ዓመት ጽቡቕ እዩ። ኣብ ምድላው ኢና ዘለና። ኣብ ምድላው፣ ገና ኣብ መሰውሰው እያ ዘላ። ኣብ ምድላው ኢና ዘለና። ኣተወት፣ ኣተወት። እንታይ ደኣ ኹም ሒዝኩም መጺኹም ዘለኹም? እዚኣ ፍልይቲ እያ፣ ናይ ሎማዓንቲ ቀስ ኢልካ እያ ትንገር። ኤርሚ ሓወይ፣ ሕዝ። ሕዝ እስኪ። እንደ እስኪ እንታይ እያ ትመስል ደኣ? መቸም ጻሕሊ ተቐሪብካ ኣብ ግዜ ጾም እወ። ሽሮ፣ ኣብ ግዜ ስዕረት ከኣ ደርሆ። ደርሆ። ደርሆ ስጋ ብሓፈሻዊ፣ ብፍላይ ግን ከም ንደርሆ ኢኻ ትሰርሓላ። እወ። ስለዚ ንሕና ከኣ እዛ ኣውደ ዓመት እዚኣ ክነድክመኪ ኢና። ክሕግዘኪ እየ ግን ከነድክመኪ ኢና። ሽግር የለን። ኣብዚኣ ደርሆ ሒዝና መጺና ኣለና። እዚኣ ጻሕሊ ከኣ ንደርሆ መስርሒት። ኣሰይ። ምሳሕ ምሳኺ እሞ እንታይ ክንበልዕ። ጻሕሊ ከይስእኒ ከማን ኣምጺኹምለይ? ባህሊ ንምሕላው ኢልና እምበር፣ ባህሊ ህልወኪ እዩ ዕጡቓት። ኣራይ በሎ። እሞ ሕጂ ኢና ክንሰርሓ ማለት እዩ። ሕጂ ክንሰርሓ ኢና። ኣሰይ። ምሳኺ እንዳዓለልና ኣብዚኣ ኣራይ። ኮይና። ኣራይ በሎ። ኣብ ምምጻእ ክሕግዘኪ እየ ኣነ ባዕለይ። ሸቂ ሓወይ ንዓመት ምኽስታን ናባኻ እያ። ሕረ፣ ሕረ። ኮፍ ምባል ጥራሕ ኣይኮነን። ማለት ክለዝው ከለኹ። ዝኸበርኩም ተኸታተልትና፣ ካብዛ ትሪእዋ ዘለኹም ዶሮ እያ ትስራሕ ዘላ። ንቐደም ደይበለና ኣይትበሉ። ምስ ደርሆ ዘለኒ ፍቕሪ ኣዳዕዲዑ ክትፈልጡ ኢኹም። በቃ። ነጊረኩም ኣለኹ። ወላ እዚኣ ዘለኹም። እዚኣ ዘለኹም። ዝኸበርኩም ተኸታተልትና፣ ከምዚ ክትርእዩ ዝጸናሕኹ፣ እዛ ደርሆ ኣኸሲነያ እየ መጺአ ዘለኹ። ሄሉ ድማ ትሕግዛ ኣላ። ነታ ደርሆ ማይ ውዑይ ገይረን ከምቲ ልሙድ ይቓላልጣ ኣለዋ። ኣነ ድማ ኣብዚኣ ኮይነ ይጽበየን ኣለኹ። እንታይ ደኣ ንዓኹም ዘይኮነ ኣይኹን እምበር፣ ኣውደ ኣመት ምድሪ ሰብ ከነሽግር ባህ ኣይበልና፣ ግን ንስኹም ኮንኩም ተኸታተልትና፣ ንስኹም ጥራሕ ተሓጎሱልና እንዳበልና ህድሞና ነባሪት ናብታ ኣሰራርሓ ናይ ደርሆ ክንከይድ ኢና። ጠቢሐና ክሳዕ ድመጻ ኣብ ክንቲት ገለገለ እልሚለ የብለን ክሳዕ ድመጻ ኣብ ዘለኹም ጽንሑ። ሰናይ ምክትታል። ሄሉ፣ ሰልጠክ እንደሎ? ጽማቐይ። ወዲና። መላሊጥና ኣብፂና። ጽቡቕ። ሽጉርቲ፣ እወ፣ ኣብ ከፍቲ ኣነ ባዕለይ። ኤርሚ፣ ብኣ ኮፍ ኢልካ ምዕዛብ እያ ሕጂ ናትካ ስራሕ። እዋ፣ እቲ ድግበር ከኣ ጌርና ኢና፣ ጠቢሕና። ሓንቲ ከስቲንካስ። እዋ፣ እኹል። በጊዕ ተተዋጋዕኩ ቆርበት ገለ ውፅና መሃለና። በጊዕ ትፅበየካ ኣላ ሕጂ። እዋ። ይኣኽሎ። እንታይ ድብል ኣሎ፣ እዚ ኩሉ ገይረ ትብል ኣላ። ሓቁ፣ ዋ። እንታይ ዶ ገዲፍላ እዩ? እቲ ዕዳጋ ኣሎ በዓል። ዕዳጋ ኣብ ጅባ ምውፃእ ኣሎ በዓል እዩ። እንታይ ደሎ በዓ? ደርሁት ከመይ ኣለዉ ኤርሚ? ክብሪ። ደርሁ ደሓን እዮም ዘለዉ። ሓሲሮም ዘለዉ? ሓሲሮም ኣለዉ። ከመይ ረኺብካዮ? ጽብቕቲ ኸኣ። ዓባይ ደርሆ ኣምጺኣ። መረጽ ዶ? እወ። ተጨቃጨቕካ ዶ? ጨቃጨቕ። ወላ ስቕ ኢልካ እቲ ዝሃብኩኻ ገንዘብ ደሽደሽ ኣቢልካዮ መጺእካ። ኣካሓይሽ ንሶም 300 እንድዮም ኢሎምኒ። ኣነ ኸኣ 270 ኢለ። ወይ። ደሓር ተረዳዲእና 270። ዋይ። እሞ ጽቡቕ፣ ጽቡቕ ረኺብካያ ግን። ዓባይ ደርሆ። እወ፣ ጽቡቕ። ጽቡቕ እዮም ዘለዉ። ዓቢ ኸኣ። እወ፣ ጽቡቕ ኣሎ። ዓቢ፣ ዓቢ ኢኻ። እወ፣ ዓቢ። ዓባይ ሰዓቢ። ጸጋም ኢኻ። ጸጋም፣ ጸጋም። ጥፍቲ ዶ? ጸጋም። ጸጋም። ጸጋም እየ። ጸጋም ዝሰርሕ ኣይመስልን፣ ግን ንጡፍ እዩ። እወ፣ ጸጋም ብጣዕሚ። ንጡፍ እዩ። ካብዚኣ። እሰይ። እቲ ገዛ ተላሊኸ ኢኺ። እወ። ጋሻ ጓል የላ። ኖ፣ ኖ። እንታይ ደኣ ተሪፉኪ? ኩላ ተላልያ ሽነ ክሪኣ ጸኒሐ። ኦኬ። በቃ፣ ክብሲ። ጨው ክንገብረላ ዶ? መብሰሊ። ኣራይ። ጅንጅብል ከምፀላ እየ። ጅንጅብል ከዓ ኣብሲል እዩ ዘብሎ። እዋ፣ ቀልጢፉ እዩ ዘብስሎ ከዓ ዝንጅብል። ከመይ ምስ ደርሆ ዘለክ ትሰርሕያ? ደርሆ ኣይረኣኻንን ዲኻ? እንታይ ዲና ተወዳዲርና ነርና? ንፍዕቲ እያ፣ ናይ እንታይ ዲና ንፍዕቲ እያ። ተወዳዲርና? ረሲዕካዮ ዲኻ? ሕጂ ከም ትሪኣ ዘለኻ እንታይ ተትብሎ ኣለኻ? ጅንጅብል። ንምንታይ ዝጠቅም እዚ? እዚ ቀልጢፉ እዩ ደብስሎ። ኦኬ። ዝኸበርኩም ተኸታተልትና፣ ከምዚ ክትሪእዎ ዝጸናሕኩም፣ ኣነ ሓቂ ሓይሽ ጅንጅብል ኣብ ቡንን ሻሂ ብጅንጅብል ክበሃል ከዓ ዝሰምዕ እምበር፣ ጅንጅብል ከምዚ ገይሩ ንጸብሒ ቀልጢፉ ናይ ምብሳል ተኽእሎ ዘለዎ ኮይኑ ይስምዐኒ ነበረን። ግን እንተዜርካሲ ብዙሕ ኢኻ ትመሃር እሞ፣ ቀዳመይቲ ትምህርተይ ዝወሰድኩዋ እያ እዚኣ ኸኣ። ውሕልነት ናይ ኣዴታት። ጅንጅብልሲ ጽብቕቲ እያ። እዋ፣ ቀልጢፉ መብሰሊት ዋላ እያ። ንስጋ ንዝኾነ ነገር ቀልጢፉ እዩ ዘብስሎ። ፈረሰኛ ናባኻ እያ። ወዲ የለን ሕድስ ገዛ። ኣጆኻ። ፈረሰኛ ሲ ኣፍልጦ ኣለክ ዶ ብዛዕባ ፈረሰኛ ህልየ? ፈረሰኛ ንመን እዩ ትወሃብ? ንኽቡር ጋሻ። ንኽቡር ጋሻ፣ ንወዲ ተባዕታይ ከዓ ዝበዝሕ ግዜ ምሽ? ከማያ ትመስለና ኣነ። ኣብቲ ስራሕና ግን ሓቲተ ኣነሲ እንታይ ኢሉኒ፣ ንመን እያ ትወሃብ ፈረሰኛ ገለ ምስ በልኮ ሲ፣ እቲ ግቡእ ቀደም እቲ መርዓታት ዝግበረሉ ዝነበረ ኣጋጣሚ ሲ፣ ነቲ ፈረስ ሒዙ ዝመጸ ሰብ ንዓ እያ ትወሃብ ነይራ ገለ ኢሉ ሓዳሽ ዕላል ኣዕሊሉኒ ማለት እዩ። ፈረሰኛ። ንዕበል። እወ። ሕጂ ግን ንመርዓዊ ያ፣ እወ። ከም ዝበለቱ ከዓ ንኽቡር ጋሻ። ንኹሉ እንድያ። ቀንዲ ንመርዓዊ እያ። እወ። ንኽቡር ጋሻ ከዓ ትዳሎ ስለ ዝኾነት፣ እወ። ንኽቡር ጋሻ ከዓ ትኾን ማለት እዩ። ጋሻ ተዘየለ ከዓ ኣለና ደቂ ኣንስትዮ። ጠዋዕ ተብላ። ኣትብላና እንዲዮም ዕድላ። ሕጂ ኣነ ናትክን ተምሃራይ እንድየ ዘለኹ። እወ፣ ዘለካ እወ። ሕዚ ግን እንዳነገርክና እንታይ እያ ትግበር ዘላ? ኣብ ክንደይ ኣራይ። ክትመትራ ዘለኽን እዚኣ ሲ እንዳዓለልክና ሄለን ከዓ። ኣራይ፣ መጀመርታ ኣብ ክንደይ ትምተር እያ ትመስለካ እሞ? ቅንጥብ ቅንጥብ ኣቢልካስ ኣብ ክንደይ ትምተር እያ ትመስለካ? ንሕናስ ተቐጢባ እያ ጽንሓና በብልዕና ኢና ንኸይድ። ጾይካ ምስጓድ ጥራሕ እያ ናትኩም። እዚኣ ዋ፣ እዚ ርኤኻ ሕጂ፣ እዚ እግሪ እዩ ማለት እዩ። እዋ። እዚ ከዓ ነለካ፣ እዚ ክልተ ከዓ ሰለፍ እዩ። ሰለፍ። እዚ ከዓ ሰለፍ እዩ። እዋ። በብፓርቱታት እዋ። ክንብረካ ኢና ጽናሕ። እዚአን ከዓ መንፈር እየን። መንፈርፈር። መንፈርፈር ከዓ ብክልተ ሸነኽ ዝጸንሕ ማለት እዩ። ዝበዝሕ ግዜ ወላ እቲ ዋግአን ደሓን ኣብ ዝኾነሉ ደርሆ እዎ። ስኢልካ ግዝእ ኣይተብለኒ ኢኻ። ገለ ነገር ኢኻ ትጽበ። ወይ ኣውደ ኣመት ትጽበ፣ እዎ። ወይ ገለ ጋሻ ክቡር ትጽበ የለን። እዎ። ተለሚዱ እንድዩ እዎ። እምበር፣ ሕጂ ሎሚ ዝኾነ ሰብ ኣብ ዝኾነ ግዜ የምጽአኒ። እዎ። እዎ። ናይ እምበር ቀደም ግን ከም ልሙድ ቀደም ኣብ ስታይ እዩ። ኣመኽኒኻ ጥራሕ ኢኻ። ኣመኽኒኻ እወ። ኢኻ። ወላ እቲ ዋግአን ደሓን ይኹን ሲ፣ እወ። ኣመኽኒኻ ኢኻ ትሓድር። ደርሆ ማለት ክብርቲ ማለት እያ። ኖ፣ ኖ፣ ሕጂ ሰብ ኣብ ዝኾነ ሰዓት የምጽአኒ። እወ። ሕጂ እምበር ቀደም ንኽቡር ጋሻ ንገለ ስለ ዝሕሰባ ዝነበራ። እወ። ሕጂስ ናቱ ጥራሕ ኮነ ዝስምዓ። እወ። ጋይሽ። እምበር ሕጂስ ደርሆ ምስቲ ዋጋ ገለስ ምስቲ ስጋስ ዳርጋ ተመጣጣኒ ዋጋ እዩ ዘለዎ ኣብዚ ግዜ እዚ። ኤርሚ ከመይ ኢኻ? ትፈቱ ዲኻ ደርሆ? ወለከ ደርሆ ደኣ። ሓመድ እዚአን ከዓ ወገሮ? መልሓጭ። መልሓጭ። ከዓ መልሓጭ። እዚኣ መልሓጭ እያ። እዚኣ ጌርካ ሳይ ትገብራ። እዚኣ ተብላ ኢኻ። እዚኣ ተብላ። ንምንታይ ኢኻ እዚኣ ተብላ እዚኣ? ዋ፣ እንድዒ ልምዲ ጸኒሑ። በላ፣ ኣብ ኩሉ ኢኻ ትግበር ማለት እዩ። ኣነስ እንታይ እዚ ብዕራይ ገለ ክሓርዱ ከለዉ ገለ ትርኢ ኢኻ ምሽ? ኣላ ከምዛ ትወጽእ ዓጽሚ። ኣውጽእ ኢሎም ፋስ ገይሮም ጠዋዕ ብላ። እንታይ እዚኣ ተበልካዮም? ፈውሲ ሓሳድ እያ ብኻ። ሓራይ። እዚኣ ኸዓ እታ ንመርዓዊ ድያ ወይ ንኽቡር ጋሻ ትወሃብ ከኣ እዛ ፈረሰኛ እያ እዚኣ። ፈረሰኛ። ፈረሰኛ እያ እዚኣ። እዚኣ ኣዝዩ ዘገርም ናይ ብሓቂ። ፈረሰኛ እያ እዚኣ። ኣብ ሓፂር ግዜስ ከምዚኣ ጌርካ ንደርሆ ብኽፋላት ፈላሊኻ ሲ ግዜ ወሰደልክን። ሕጂ 10 ደቂቕ ከማን ኣይገበርናን። እንታይ ደኣ ስልቲ ናይ ደርሆ ነገር። ኣይ፣ ውሕልነት፣ ወሓለ ደኣ ኮንክን በል። ውሕልነት እዩ ኸኣ። የቐንየለይ። የቐንየለይ። ደርሆኻ ኸኣ ሓሊፋ እያ ተባሂልካ ኢኻ። ሓሊፋ ዶ? እወ፣ በቲ ክሳይ ዶ? እወ፣ እወ። ሓሊፋ እያ። ዋ፣ ክንደይ ዶ ኮለል ኢለ? ኮለል ኢልካ? ኮለል ኢለ። ዋ፣ ገንዘብ ከኣ ከተተኣኻኽብ። እወ፣ እሳ ኸኣ ገለ ተረፍ ረኺበ ዶ ሽጉርቲ ምልአለ። ገለ እታ ክሳይ እኮ ይሓሰብኳ እዛ ጅንጅብል ድሒራ እያ ተረዲኣትኒ እምበር። ክንማላእ ትግበአና እያ ነይራ። እወ። ጸገም የለን። ኩሉ ጸኒሑ ኩሉ ከኣ ኣብ ጸኒሑ ከኣ፣ እወ፣ ጸኒሑ ከኣ፣ ኩሉ ጸኒሑና። ከምቲ ዝረኣኹሞ ዝኸበርኩም ተኸታተልትና፣ ንምንታይ ትሕዝቶ ሒዝኩም ትመጹ ኢላ ተቋይቓትና እያ። ንሕና ግን ባህ ክብለና መእተዊ ገዛ ኮነና እምበር፣ ኣብዚ ገዛ ዘሎ ሲሳይ መሊኡ እዩ። ናይ ብሓቂ። ንጋሻ ተቐሪቡ እንዲ ዘሎ ንኣውደ ኣመት ኢሉ እወ። ኣለና እኹል። ኣሎ። እኹል ታሪፍ ኣሎ። ግን ካብ ኣብጻኹሞ ግን ንሰርሖ። ነዞም ክቡራት ተኸታተልትና ከኣ ምሳና ሓቢሮም መታን ክከታተሉልና ኢና። እወ። ኣዴታትና ተዋሰእቲ ጥራሕ ከይመስሎም፣ ከመይ ዝበላ ዋሕሎታት ምዃነን ከኣ ክነርኢ ስለ ዘለና። የቐንየልና። ጽማቐ። ጽቡቅ ጌርካ ጥራሕ ኣላልየና። እወ። እወ፣ ብዓድን ብባሕርን ብገዛ ብኹሉ ብኹሉ፣ ዕጡቓት ብኹሉ። ብሓቂ። እወ። ኣብቲ ክስታይ ዝሪኦ ሰብ ምናልባት ኣብቲ ተዋስኦ ድሕር ዳኣ ርኢካ ከምኡ ይመስሎ ይኸውን እዩ። ጓል ክንደይ ዓመት ከለኺ ለሚድክያ ትኾኒ እዚኣ ጽማቕ? እዛ ደርሆ? እዛ ደርሆ። እዋይ፣ እዚኣ እንድዒ ኣብዚ ክብሎ ኣይክእልን እየ። ንእግረ መገድኻ ኣዴኻ እንዳረኣኻ ኢኻ ትለምዳ። እወ። ናይ ኣዴኻ እንድሕር ትሕዘላ ኮንካ ከምዚ ትሕዘለይ ዝጸንሐት፣ እወ። ሓንሳብ ትርኢኻያ ኸኣ፣ እዚኣ ኸኣ ጭንጭራ እያ። እዚኣ ኸኣ ጭንጭራ እያ። ሓንቲ ኣለኻ፣ ሓንቲ። ሕጂ ክንደይ ኮይነን ኣለዋ? እወ። 12 እየን። እወ። ጸባጸብ ደሞ? ዋ፣ ጸባጸብ። ሽግር የለን። ሽግር የለን። ኣብዛ ቅድሚኻ እንድያ ዘለና ግን ደሓን ጸብጸብ ደኣ ጽቡቕ እዩ። ኖ፣ ኖ፣ ሄሉ ከይትወስድ እዩ ይብል። እወ። ሓቢአ ከይወስድ። ክሽነ ምእታው ተብዝሓላ። ደርሆኻ ጽሬት እዩ ዘድልያ። እወ። ጽሬት ከኣ የድልያ እዩ። ከመይ ሰልጥ ዘሎ ተሓጻጺባ ዶ? ሰልጥ ኣሎ። እወ፣ ሄሎ፣ ኣቐድም ኣቢለ ክትጸባጽበኪ ኢለ ክጸኒሕ እሞ፣ ቆጺር ክረክብ ንደርሆ። ኣጆኻ፣ ቆጺር ክረክብ ንደርሆ። ንህለዋ ዝሓወይ መዓረይ። ሕራይ። ገንዘብካስ ኣይኮነን ንብላሽ ዝብለካ። ኣፍቅደካ። ሓደ። ፈረሰኛ። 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 ክልተ። ኦ፣ እዚኣ ማለት እዩ። መልሓጭ። ሰለስተ። ካልኣይቲ መልሓጭ። እዋ። ኣርባዕተ። ኣርባዕተ፣ ሕራይ። እግሪ። እግሪ ሓሙሽተ። ሓሙሽተ። ሽዱሽተ። ሽዱሽተ። ሕራይ። ሰለፍ። ሸውዓተ። ክልተ ሰለፍ። እዋ። ሸሞንተ። ሸሞንተ። እዋ። ክልተ መንገብገብ። 10። 10። ክሳድ። 11። ጭንጭራ። ጭንጭራ 12። ከምዚኣ ኢሉ ክፈቅድ ጸኒሑ። እወ፣ ዝጎደለ የለን። ሙሉእ፣ ሙሉእ። ካብ ኩሉ እንታይ ደስ ኢልኒ? ጽፈት። እወ። ጽሬት ልክዕ። ጽሬት ነገር። እቲ ናይ ልቢ ናይ ኩሊት ከ ክንገብረልካ ዶ? ቋቋሊና ዋላ ንእሽተይ ኣባሌላ። ኣታ፣ እወ፣ ኣታ ከማኻ እባ ነይረ፣ ኣታ። መጻንሒ ኣባሌላ ክንገብረል? ኣብ ሓዊ ፈሓም ጌርካ ከለና። መጻንሒ ኾና ዶ? በቃ። ግርም ዶ? ናይ ብሓቂ። ዋ፣ ሄሉ ርኢኻ ኣንበሳ እያ። ኤርሚ። ዋ፣ ኣንበሳ ደይትኸውን ዳ ምስ መን ድያ ዘላ ጽማቕ? መምህር ተረኺብካ እኮ ንፉዕ ተማሃራይ ክትከውን ግድነት እዩ። ናይ መን እሞ ክወስድ? ንፉዕ ተማሃራይ ከዓ ኣዴታት ክትወስዲ ናይ ዋሓላሉ። ናይ ግድን። ንሕና ኸ ከመን ክትኮና ኣለና እኳ ኢና ንደሊ። ብኸምኡ እየ ገዛ ገዛ ሒዘኪ ንዕና ኢሉ። እሱ ኸዓ ጽዕስ። ንፉዕ ተማሃራይ ከዓ ተረኺብካ ኸዓ። እዎ። ንፉዕ መምህር እዩ ንፉዕ ተማሃራይ ዝፈጥር። እዋ። እዋ። ሓቂ፣ ብትኽክል። ኣዴታትና ከዓ እቲ ደስ ዝብለካ ነገር ከዓኒ ብፍላይ እዚአን ኣብ ሜዳ ዝነበራ ዕጡቓት ስረ ኣዴታት ከዓ ተቓሊሰን መፅየን ሃገር ኣምፅየን ምስ ኣተዋ ከዓ ደቀን ኣዝየን ዕዉታት ዝኾና ውሉድ የፍርያ። ኩሉ እቲ ከምቲ ዓንተወይ ዝበልናዮ ብዓዲ ብባሕሪ ኢና ንብሎ፣ ኣብ ገዛ ኩሉ ዝተርፈን የብለን። መዓስ እየን ዘረኻኽባሉ ከማን ኢኻ ትብል። ኩሉ ነገር ናይ ሰብኣይን ናይ ሰበይትን ብደገ እውን ሰሪሐን እቶተን ዘእትዋ ኣዴታት ብጣዕሚ እየን ዝገርማኻ። እዚአን ዓይነት ኣዴታት እንድሕር ደኣ ኣዕቤናኻስ ናይ መን ኢኻ ሕብረተሰብና ዝኸኣለ ከዓ ንኽእል። ብሓቂ ናይ መን ኢኻ እሞ ክትወስድ? እዚ እንዳረኣኻ እንድሕር ደኣ ዓቢኻሲ። ገሊና ፈሊጥና ድወፃና፣ መብዛሕትና እኳ ከይፈለጥና ድወፃና ኢና። ግን ናይ ኣዴኻ ሓንሳብ ተኽኢልካዮ ማለትሲ ተርኢኻዮስ ኣይትሰንፈሉን ኢኻ። ኣይትሰንፈሉን። መብዛሕትኽን ብንኡስክን ኢኽን ሜዳ ወፂእክን። እንታይ ደኣ? እስከ ጽማቕ ንዕላል ክኾነና፣ ንመጀመርታ ግዜ መዓስ ኢኺ ደርሆ ሓሪድኪ? ኣበይ ቦታ ነይሩ? ከመይ ዓይነት ግብረ መልሲ ተዋሂብኪ? እዋ፣ መጀመርታ እዚ ገሊኤ ማለትሲ ሓደ ሓደ ዝፈልጣ ነይረናና እንዴነ። ሕጂ ፋጥና ኣሕመዲን ትበሃል ነይራትና መሓዛና፣ ሕጂ ዓዲ እንግሊዝ ኣላ። እዚ ከባቢ ደቡብ ናፃ ምስ ወፀ በዓል ዓዲ ቀይሕ። ሽዑ ንሕና መንደፈራ እዩ ዓድና፣ ካብቲ ስታይ መፂና፣ ካብቲ ዓዲ ቀይሕ፣ ካብቶም ብፆትና ስኒ ዓዲ ክንሪኦም ስድራ መፂና። ሕጂ ሓፍተይ ንእሽተይ ፀኒሓትና። ደርሆ ኣላ፣ ከመይ ኢልና ክንገብራ ኢና ኢላትና። ደሓን ኢለ ኣነ ሕጂ ኣይ ስታይ ገብራ ነይረ፣ ፋጥና ግን ትኽእላ ፀኒሓ። ሓር ፋጥና ንዕበል ኢልና፣ ኣነ ሽዓ ካብ ፋጥና ዋሳ እኳ ዘይርስዓቶ ዝኽእሉ 12 ዓመት ገለ ኢና ኣቲና። ዋይ፣ ካብ መን ይሰንፍ? ኣነ ሽዓ ምስ ረኣኹዋ ከዓኒ በቃ ካልእ ሰብ ዘይረኣየኒ የብለን። ካብ ፋጥና ምስ ረኣኹዋ ኣኺልኒ ይሰርሓ ማለት እዩ። ከምኡ ከዓ ደቀይ ከዓ ምህረን፣ እሰን ከዓ ሰርሓ። ሕጂ ዳርጋ ከማን ባዕላተን እየን ዝሰርሓ። ሓንቲ ወላዲት ማዕረ ክንደይ እዩ ጽልዋ ክህልዋ ዘለዎ ናብ ውሉዳ? እቲ ክከኣል ኣለዎ ዝበሃል ናይ ስራሕ ናይ ገዛ ማዕረ ክንደይ እያ ከተላምደን ዘለዋ? እስታይ እንዲ፣ ወላዲ ተራ ኣለዎ፣ ዓቢ ተራ ኣለዎ። ምክንያቱስ ስቕ ኢልካ ዘይኮነስ ንዓ ደኣ እዚኣ ርእያ ምባል ሎሚ ኣለኻ ጽባሕ የለኻ። ደሓር ሓደ መዓልቲ ከዓ በዓልቲ ሓዳር ክትከውን እያ፣ ቆልዓ ነይራ ዓብያ። ስለዚስ ክትፈልጦ ኣለዋ። ሕጂ ክፍለጥ ዝበሃል ኣለዎ ዝበሃልሲ ክተርእዮ ኣለካ። ሽዑ እቲ ስታይ ከዓ እንድዒ መቸም ኩሉ ሰብና ንስታይ ንጡፍ እዩ፣ ንፉዕ እዩ። ደቅናስ ኩለን ንፉዓት እየን። ሕጂ ርኢኻ ካበይ ተበጊስኪ ክትሰርሒ ኣለኺ? ስማዕ፣ ኩለን ደቂ ኣንስትዮ ንፉዓት እየን። ሕጂ ሓንቲ መዓልቲ ተርኢኻየንሲ ኣይሰንፋን እየን። ኣይክእሎን እየ ዝብልሲ የለን። ኩሉ እዩ ዝኽእሎ። እንዳተመላላእካ እንድዩ፣ ሓንቲ መዓልቲ ትፅይቕ፣ ሓንቲ መዓልቲ ከዓ ትዕሪ፣ ድሓር መጨረሽታ ኩሉ ትኸውን ማለት እዩ። ኤርሚ፣ ሕጂ ስኻ መን እዩ ላሚድካ ምኽስታን? ወዲ ክንደይ ዓመት ከለኻ ኢኻ ምኽስታን እዋ፣ ክኢልካዮ? ከምዛ፣ ኖ፣ ኖ፣ ከባቢ ርኢኻ እንድዩ። ከባቢ ርኢኻ፣ ኣብቲ ናይ ንእስነት ከለኻ ዓበይቲ ኣሕዋትካ ትርኢ፣ ጎረባብትኻ ትርኢ፣ ገለ ሕጂ ንዓ ሰብኣይ እንዲኻ ኸዓ ስለ ዝብለኻ ኸዓ እላታ ክስታይ ካብ ሽዑ ኺድካ ጠዋዕ ተብላ ማለት እዩ። ብንእሽኻ ማለት ኢኻ። ብንእሽ፣ እዋ፣ ብንእሽ። ንዓ ሕዝ ተተባሂልካስ፣ ንፅቢት ድኸኣስ። ናይ ግድን። ትኽስትን፣ እዋ። ወረ ከምዚ ኩርዓት ገለ እዩ እውን ዝስምዖ፣ ነቶም ንኣሽቱ ቆልዑት ጸዊዕካ ንዕመት ከምዚ ክትብለይ ቁርባላ ከለኻ። ከምዚኣ ትብል። እዋ። ኣላ፣ ከምዚ ክስታይስ። ፍርሒ ገለ ከማን ኣይኮነ፣ ወላ ውሽጥኻ ተፈሪሕካስ። ጌልካ ጥራሕ ኣብታ ቀዳመይቲ መዓልትኻ ንፍዕቲ ተሓዚት ደርሆ ክትረኽባ ኣለካ። ሓደ ሓደ እዋን ተትብዓካ መንገፍገፍ ይፍንዎ። እዎ፣ ከምዚ ስለ ዝብል። ገፊላ ከዓ ናብ ኩሉ ነብስኻ። እዎ። ንስኻ ጥንቃቐ ተድልያ እያ። ጥንቃቐ ተድልያ እያ። ንስኻ ኣብራ ጥንቃቐ ተድልያ እያ። ብትኽክል፣ ብሓቂ። የለኸ፣ ተዘክሮ ኣለኪ ድዩ መዓስ ከም ዝሰራሕክያ ደርሆ? ቀዳመይቲ ደርሆ? እወ፣ ኣብ ታሽዓይ ክፍሊ ገለ ምስ በጻሕኩ፣ ዓበይቲ ኣሕዋተይ ኩለን ኣዋልድ እንድየን ነይረን፣ ሓቂ ዘረባ፣ ኩሉ ኣነ እየ ሕሳስ ልደ ናይ ገዛና፣ ብዙሕ ኣይትሕዛን እየን ነይረን። ኣብ ትምህርቲ ከዓ ብጣዕሚ ንፍዕቲ ስለ ዝነበርኩ፣ ደሓን ኣብ ትምህርቲ ገለ ጥራሕ እየን ዝብላኒ ነይረን። ስራሕ ገዛ ምውላል ገለ ተዘይኮይኑስ፣ ኣብቲ ጸብሒ ገለ ብዙሕ ኣይኮንኩን ነይረ። ደሓር ኩላተን ከይደን፣ ታሽዓይ ክፍሊ ምስ ኮንኩ ሽዑ እየ ከይደ። ሓንሳብ ሰሪሕካያስ? ገዛ ስታይ ኢሎምኺ ማለት? ኣብ ገዛ፣ ንገዛና ስለ ዝነበረ፣ ነደይ እንዳሓገዘትኒ፣ ከምዚ ከምዚ ግበሪ ገለ እንዳበለትኒ፣ ንገዛና ማለት እዩ። ጋሻ ገለ ኣይነበረን፣ ንገዛና እዩ ነይሩ። በሊዖማ ዶ ከመይ? በሊዖማ፣ ሓመድ ገይሮማ። ሓመድ ገይሮማ። ከተባብዑ ድዮም በሊዖማ ወላሲ ባህ ኢልዎም ምሻለ ጥዑም የዘጋለ ጥዑም። ኖ፣ ትርዲ ወይለከ። እቲ ፅቡቅ ነገሩ እንታይ እዩ? ኣብ እንዳረኣኻ ኢኻ ትዓቢ። ድሕር ዳ ኣሕዋት ኣለዋኻ ወይ ኣዴኻ ድሕር ዳ ትገብር ኮይናስ ግድን ኢኻ እንዳረኣኻ ትዓቢ። ድሓር ሽዑ ናተይ ኢልካ ግን ክትሕዞ ኣለካ ባዕልኻ ኩሉ ኮንፊደንስ። ሓደ ሓደ ግዜስ ከምኡ የጋጥመካ እዩ። እቶም ስድራሲ ከይብህሉኻ ክብሉሲ ይቆራጥሙ እዮም። ኣነ ሕጂ ሓደ መዓልቲ ካራ ገዚአላ ከይደ ነደ ሕጂ ፅቡቅ ኢለ ገዚአላ ንኸይደና ካራሲ ሪኣቶ ገለ ዋይ ዝወደይ ካራ ኣምፂኻ ገለ ኢላኒ። ዋ ኢልያ ፅባሕ ሽዑ ከመይ ፈቲኸ ዶ እቲ ካራ ገለ ኢልያ። እዋ ፅቡቅ ካራ እንዲኻ ኣምፂኻ ገለ ኢላንስ መኸወስኽ ዶ ተኮስ ነነነ። ይኣኽለና እዩ። እንታይ ኮይና እንታይ እንታ ምስጢር? ኣይፈተወታ እንተ ካራ ሳክት ካራ የምፅኤ ግን እቲ መጀመርታ ፅቡቅ ኣምፂኻ ዝወደይ ገለ ኢላኒ። ማ ክወስኽ ዶ? ብዘይ ኮመንት ገለ ፅቡቅ በሊዖማ ይህሉ። በሊዖማ እዮም ገዛ። ወይለከ። ድሕሪኡ ባዕለይ ኩሉ ባዕለይ ናባይ ኮይኑ ማለት እዩ። ናይ ውላድካ ከዓ ኩሉ ጥዑም እዩ። ጥዑም እዩ። ብሓቂ ትክክል። ዝበለፀ ከዓ ናይ ኣዴኻ እንድዩ። ካብ ኩሉ ኣነ እንታይ ደስ ይብልኒ ኣሎ፣ ሕጂ ዳ ኣብ ጋዝ መፂኡ ሰብ ጠጠው ኢሉ ክሰርሕ ከምዚ ገይሩ ኮፍ ገለ ክብል እምበር ኣዴታትና ሲ በዚኣ እታ ፀብሒ ትሕዛ በዚኣ ከዓ ቡንክን ትገብራ ገለ ኩሉ የነ እንዳሳለጣ። እታ ዝበለፀት እውን ከምዚኣ እያ። እወ። ስልጥ ሲ ኣብ ትሕተኻ እንዳረኣኻያ። ምክንያቱስ ሓፍሓፍ ኣሎ ሓደ ፀገም ድሕሪኡ ከዓ ኣብዚኣ ክትከታተላ እያ ፅብቕቲ። እወ፣ ኣብ ትሕቲ ኮይና ጋዝ ንመሳለጢ ኣምበር ሓቂ ዘረባ ነቲ እወ። ጠጠው ኢለ። ወዳዲእኻ እውን ክሰቕላ ትኽእል ኢኻ ምስ ወዳእኻ በርበረኻ ገለ ምስ ቆለኻ ተቀላጥፈልካ ትኽእል እያ። መጀመርታ ግን ፅብቕቲ እያ። እዚኣ ህድእ ኢልካ ከምዚኣ ጌርካ። ኣነ መቸም ኣብ ክላስ እንዲ ኣትየ ዘለኹ ኔክስት ከምዚኣ መደብ ተትዳለወለይ ነይራ ኣነ ልክዕ ብከምዚኣ ምሰራሕኳ ነይረ። እስኪ እንታይ ክንገብር ፀኒሕና? መጀመርታ ሽጉርቲ መቲርና፣ ሽጉርቲ መቲርና ኣብ ፃሕሊ ምስ ኣእተናዮ ንኽበስለልና ኢልና ሓደ ማንካ ጣውላ ጅንጅብል ጨውን ኣእቲናሉ። ብድሕሪኡ ነዛ ደሮ ከዓኒ ከም ትድለ ኣብ 12 ክፋላት በታቲኽና ተፃባፂብና ኣፍቂድክናኒ ነዚኣ ከዓ በርበረ ኣእቲና ቀሊናያ ማለት እዩ። ምስ ቀለናያ ከዓኒ ፃዕዳ ሽጉርቲ ኣእቲና ኣላ። ፃዕዳ ሽጉርቲ ጌርና ሕጂ ከዓ እተን ዝፈላለናየን ስጋታት ነእትወን ኣለና። ነእትወን ኣለና። እዚአን ተፃባፂበክን እየ። ቃቑሖ በሎ። ቃቑሖ ኣበስል ኣሎ። ይበስል ኣሎ። ኣበይ ደና ክሽነ ምልሲ? ይበስል ኣሎ። ሰኺተ መፀ። 12። በሲሉ እዩ ከማን ክኸውን። ተሰኽተን ኣሎ። 12። ንሓንቲ ዓፅሚ ሓንቲ ደርሆ ማለት እዩ ደኣ ብኸምኡ 12 ኮይኑ። ኣብ ባህሊ እያ እዚኣ ከዓ። ንሓንቲ ደርሆ 12 እንቋቑሖ። ንሓንቲ ደርሆ። ሕጂ ስለ ዝተፈላለያ ዝኾነ እታ ሓንቲ ዓፅሚ ምስ ሓንቲ ዓፅሚ ንሓንቲ ደርሆ። በቃ ከምኡ ከማን ክኾና ክእላ እየን። 12 ሰብ እንዲዮም ዝበልዕዋ። ሕጂ እንቋቑሖ ከዓ ከምአን። ሕጂ ክትውስኽ ኢኻ እስኻ። እሱ እንደ ተሓሳስበካ ዘሎ። ተሓሳስበኒ። በሲላ ዶ ቀልጢፋ ርእያ ሸሉቕ ኣላ። ንኸድና ከ ኣለና ነሽልቕ ኣለና። እሞ ኣለና። ጅንጅብል ኣይኮናን ንስኸላ ሕጂ በርበረ ጸሊም። ኣብ ደርሆ ከዓ በርበረ ጸሊም ኣገዳሲነት ኣለዎ። ማይ ከዓ ኤርሚ እዚ ንምንታይ እየ እዚኣ በራድ ኣምፅያ? ማይ ውዑይ ኢኻ ትድብሶ ክትገብረሉ ከለካ ማይ ውዑይ ኢኻ ክትገብረሉ ዘለካ። እዚ ኮይኑ ዝሑል እንድሕር ደኣ ጌርካሉ ናብቲ ዝነበሮ እዩ ናብቲ ድሕሪት እናተመለሰ እዩ ኣይሰጠካን። ናይ ብሓቂ ኣነሲ ሰኣን ከምዚኣ ኮፍ ኢልካ ምክትታል እያ እዛ ፀብሒ ደይንሰርሓ ዘለና እዞም ኣወዳት ብፍላይ እዞም ዝከበሩ ኣሕዋተይ መቸም በዚ ማማ ፀጋ ትምህረና ዘላ ትምህርቲ ኩለን መዝጊብኩሞም ክትኮኑ ሰብ ሙሉእ ተስፋ ኢና። እቶም ደይመዝገብኩሞም ከዓኒ መመሊስኩም መመሊስኩም እንዳረኣኹም ነዚኣ ሰሪሕኹም ሰሪሐ ኣለኹ ዝበለ ሰብ ኣነ ሽልማት ክህቦ እየ ብውልቂ። ኣነ ተማሂረ ኣለኹ። ኣብ ኔክስት ከምዚኣ ክሰርሐልኩም እየ። እወ፣ ናይ ስራሕሲ ናይ ገዛስ ኩሉ ትሳተፎ ማለት እዩ። እዚ ናይ ሰበይቲ፣ እዚ ናይ ሰብኣይ ዝበሃል ነገር የለን። ደርሆ ሕጂ ርኢኻ ኣለኻ፣ ጽባሒትን ሰበይትኻ ሰርሓላ። ተደይ ሰርሓ ከማን ትሕግዛ፣ ተኹሰላ። ሕጅስ ንሰበይቲ ጥራሕ ምጽባይስ ስታይ ኣይኮነን። እወ፣ ሰኣን ከምዚኣ ጌርካ ምርኣይ እኮ እያ። ብሓቂ እወ። ንሕና ኣምጺኻስ በሊዕኻ ምኻድ ኢና ንፈልጥ። ሕጂ ግን ኣምጺኻ ኣሰሪሕኻ ከነብልዐኪ ኢና ኸዓ ንሕና ኸዓ ብግዜ። ኤርሚ ሓወይ፣ እንታይ ኢኻ ትኽእል ጸብሒ ሰሪሕካ? ሓቂ ይሓስኻ ሕጂ። ኣነ እኮ ዝኽእላ ስልሲ እንድየ። ስልሲ ብጣዕሚ እየ ዝኽእላ። ፍርቂ ስራሕ ናይ እዚኣስ ኣሳሊጥካዮ ማለት እዩ። እወ፣ ይኽእለ እየ። ፓስታ ኸዓ ክእለ እየ። ክልተ ዶ ኮይነ? ፓስታ እኮ እሞ ክእለ ኣይበሃልን እዩ። ምብሳል ጥራሕ እዩ እቲ ፓስታ? እወ፣ ከመይ ጌርካ ተብስሎ? ከይጋዕት እታ ክትገብሮ ኣለካ፣ ዘይቲ ቁሩብ ተንጥበሉ ኣለካ። ጨው። ጨው ክትገብሮ ኣለካ። ቀሊልካ ስልሲ ጽቡቕ ተሰሪሕካ እኮ እታ ደርሆ ከምዛ እዚኣ ዳርጋ ፍርቃ ይኽእልዋ ኣለዋ። ናይ ብሓቂ እዚኣ ሕጂ፣ እዚኣ ኣነ ማለት ይምካሕ ኣነ ሕጂ ደርሆ ሰሪሕ ኢለ በዛ ዝገበርክና። ወዲእና። ናይ ብሓቂ ውድእቲ እዚኣ። እተን ምፍልላይ ከ? እተን ምፍልላይ ከ ተረዲእናኻ? እወ፣ ክርእየን ጸኒሐ እየ። ምናልባት ካልኣይ ግዜ ተርእያስ ክሰርሓ ክእል እየ። ግን ምኻል እኳ ወላ ሓንቲ ጸገም የብሉን። ኣብ 20 መጋበርካ ኣይገብራን። 12 እንድየ ፈቒደ ፈቒደ ሕጂ ወላ ብገጂቡ ኸዓ እዚኣ። ሽመን ከጽኒዕካ፣ ሽመን ኣጽኒዕካ። እዋ፣ እግሪ፣ ክልተ እግሪ፣ ክልተ ሰለፍ፣ ክልተ መልሓጭ፣ ሕቖ፣ ፈረሰንያ፣ ቅንጭራ፣ ጭንጭራ፣ ጭንጭራ፣ ክሳድ፣ ክሳድ። እወ። በቃ። ካልእ እዘን ክልተ መንፈርፈርካ። እወ፣ መንፈርፈርካ። እሰን ከኣ ኣለዋ። በቃ፣ ተረፈካ በቃ ሸቃሲ። ኣነ ናይ ሓቂ እዚኣ ዝኽሪ እያ። ማለተይሲ ደርሆ መን ምሂራትካ ተተባሂላ ኣብ ህይወተይሲ ጸጋ፣ ኣዴና ጸጋ ምሂራትና ኢለ፣ በጋጣሚ ናብ ካልእ ገለ ናብ ክንዘናጋዕ እንተኸይድናስ ንሳ ክትሰርሓልና። በቃ ክሰርሕ ጸገም የለን። ዳግማይ ትንሳኤ። በቃ፣ በቃ፣ ምጥባሕ ገለን ኩሉ። ኩሉ ሓጽረካ ኣብ ውሽጢ ሰሙን? ኣይትሓጽርኒ። ኣይትሓጽርኒ ኣጆኺ። ናይ ብሓቂ። ሄሉ ማለት እንቋቑሖ በል ምጽኢኹም ክቆርፎ። ሕራይ፣ እሺ። ሄሉ በዓልቲ ገዛኹም። በቃ፣ ናባይ እንድያ ክሽነ ተዋሂባትኒ። ሽነ እኮ ተቆጻጺራታ እንድያ። መቸም ንዓና ንኽጥዕመና ኢልና ካብታ ክሽነ ኣውፂእና ኣብዚኣ ኮፍ ኣቢልና ክለና። ዝኸበርኩም ተኸታተልትና፣ ከም እትርእይዋ ዘለኹም ነሸግራ ኢና ዘለና። ጨው ደልያ ክሽነ ትኸይድ፣ በርበረ ጸሊም ደልያ ክሽነ ላዕልን ትኸይድ። ታሕትን ነብል ኣለና። ላዕልን ታሕትን። እዋ። ደቀይ እንዲኹምን። እዋ። እንታይ ክሓተኪ ደልየ ከለኹ፣ እዚ ቀመማት ከኣ የርእየኒ ዘለኹ፣ እዚ በርበረ ጸሊም ገለ። እወ። ኣብዚ እዋን እዚ ሲ፣ ብፍላይ እዘን ንኣሽቱ ኣዋልድና ከምዚ ገይረና ክንዲ ዘቃምማ ናብዚ ናብ ዳዶ ናብ ገለ ገለ ይኸዳ ኣለዋ። ነዚአንስ እንታይ ክትምዕድልና? ምክንያቱ ኣብዚ ዝሪኦ ዘለኹ ጅንጅብል ትገብሪ ናትና እዩ፣ በርበረ ጸሊም ትገብሪ ናትና እዩ፣ ኩሉ እቲ እዚ ዝዳሎ ዘሎ ሲ እቲ ኦርጋኒክ ዝኾነ እዩ ኸዓ። ሕጂ እዘን ናይ ሕጂ ግን ናብዛ ዳዶ ቅንጥብ ቅንጥብ ኣቢልካ ይገብራ ኣለዋ። ከም በዓል ከም በዓል ሄሉ። ከም በዓል ሄሉ። እወ፣ ስታይ እንዲ፣ እዚ ሲ ንኣና ከማን ጸኒሑና እንድዩ። እወ። በርበረ ጸሊም ኣገዳስነት ኣለዎ ኣብ ደርሆ። ብጣዕሚ እያ ጽብቕቲ። ምኽንያቱ ምርር ይብለልካ። ንኣና ጸኒሑና እዩ በቃ፣ የጥዕማ እዩ ኸዓ። በርበረ ጸሊም፣ ጅንጅብል ኣገዳስነት ኣለዎ። ጻዕዳ ሽጉርቲ። ጻዕዳ ሽጉርቲ፣ እወ። እወ፣ ኩሉ ኸዓ እቲ ንዓና ኣገዳሲ ዝኾነ እዩ። ስለዚ ንሕና ኸዓ ንምህረን እንዲና፣ ግን ደቅና ኸዓ ናይ ቁልጡፍ ከኣ ኣለዉ እንድዩ እዚ ዳዱ፣ ግን ብዙሕ ኣገዳስነት እውን የብሉን። በር ይኣቱ ንጥዕና እንድዩ። እውን ጽቡቕ ኣይኮነን። እወ፣ ንጥዕና እውን ጽቡቕ ዘይኮነሉ እዩ ዘሎ እዚ ግዜ እዚ። ኣዎ። ብዝተኻእለ መጠንሲ በተን ንጥቀመለን ኣዴታትና ዘጽናሓልና ኣገዳስነት ንነብስና፣ ንጥዕናና እንተተጠቐምናስ ዝበለጸ እዩ። ካብ ዝርእየን ከኣ ክመሃራስ ተስፋ ኣለና ኣነ ብዝኾነ። እዚኣስ ክደግማ። እወ። ሄሉ ኸ ከመይ ትግምግምያ? ጽቡቕ፣ ሓቃ እያ። ምኽንያቱ ከምዚ ዝብሎ ዝጸናሕኩ እቲ ዳዶ፣ እቲ ንዓና ከቕልጥፈና ኢልና እንገብሮ ነገራት ዳርጋ ኩሉ ሳዕቤን ኣለዎ ንጥዕና ማለት እዩ። ተኣኻኺቡ ተቢሉ ዕሹግ ነገራት ነዊሕ ንክጸንሕ ኢሎም ብዙሕ ነገር ኬሚካላት ስለ ዘእተውሉ ንጥዕናኻ ጽቡቕ ኣይኮነን። ስለዚ እዛ ጸጋይ ክትብለና ጸኒሓ ኣዝያ ጽብቕቲ ምኽሪ እያ። ኩሉ እቲ ኣብ ኢድና ብሕሱር እውን ክንረኽቦ ንኽእል ብቐረባ ንሱታት ክንጥቀም ኣለና እዩ እቲ ምኽሪ እሞ ተቐቢልናዮ ኣለና እቲ ምኽሪ። ጽቡቕ። ኣነኻ ከማይ እየ ትደሊ። ምኽንያቱ እንታይ እዩ? ኤክስፓየር ዝኸውን ጻዕዳ ሽጉርቲ ኣይፈልጥን እየ ኣነ። ኤክስፓየር ዝኸውን በርበረ ጸሊም ኣይፈልጥን እየ። ኤክስፓየር ዝኸውን እዚ ዳሎታት ግን ይፈልጥ። ሕጂ ዕምሪ የብሉን ማለት እዩ። ሕጂ ዕምሪ ዘለዎ ነገራት ኣስቤዛታት እናሃለውናስ ዕምርና ደይ ንውስኽ እየ ድብል ዘለኹ ኣነ በዚ ኣጋጣሚ እዚ። ሕጂ ኩሉ ዋላ ጅንጅብል፣ ሕጂ ጅንጅብል ትጥሕን መፅያ ኣላ፣ እንጣጢዕ ትጥሕን መፅያ ኣላ፣ ዋላ እዚ በርበረ ጸሊም ጥሑን ይጸንሓካ። ኣነ ግን ባዕለይ እየ ዝጥሕኖ፣ ምክንያቱ ጥረ እየ ደምፅእ። እቲ ኣምፅኤ ኣብ ዝገብሮ ዋላ ሓንቲ ኣይኮነን። ኣብዛ ስታይካሲ ኣለና፣ መውቀጢ ናይ ቡን ኣለና። ኣብኣ ጌርና ጣዕ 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 ኣቢልና ጅንጅብል ንገብር፣ ነዚ ከምኡ ንገብር። ዋላ ሓንቲ ኣብ ገዛኻስ ተዳልዎ ኢኻ። ኣነ ንዓይ ባህ ዝብለኒ ኸዓ ካብቲ ንኣብነት ኣሎ እንድዩ፣ ኣብ ዝኾነ ድኳን ኣሎ እንድዩ እተጣሕነ ነገር፣ ናይ ቅመም፣ ናይ ስታይ ኣሎ፣ ናይ ጸብሒ ኣሎ፣ በርበረ ጸሊም ኣሎ፣ መኸለስ ጠስሚ ኣሎ። ግን ኣነ ኸዓ መብዛሕትኡ የምፅአን ኮረሪማ፣ ዓካዓካ፣ እዚ ገለ መለ ገለ የምፅአን ዶ ኣብ ገዛ እየ ደዳልወን። ደስ ይብለኒ ኸዓ ንዓይ። ደስ እዩ ዝብለኒ፣ ባዕለይ ከዳልዎስ ደስ ይብለኒ ማለት እዩ። ከምኡ ኢና ኸዓ ኢልና ንሕና። ምኽንያቱ እዚ ኣነ ድምፁ ዝብለኒ እዚ ኮረሪማ፣ ዓካ ዓካ ገለ መን ይምሂርወን ነዘን ኣዴታትና? እንታይ ዓይነት ኣበየናይ ላቦራቶሪ እየን ተማሂረን? ናይ ኬሚስትሪ ገለ ክትርኢ ከለኻ እዚ ኣበይ እየን ተማሂረንኦ ገለ ትብል ኢኻ። ንኹሉ ነገር ኣዳለዋ። ንኣብነት ወላ እዛ ደርሆ ክስራሕ ዝፀንሐት ኣብ 12 ተመቒላስ እንቃቑሖ ኣትያ መልክዕ ከም ትህብ ገለ መን ይረኺብዎ ጌልካ ኩሉ ሓደ ሓደ እዋን ሰን ባዕለን ኩሉ ሳይ ትገብር። ከምዚ ምስላ ኣሎ። መልክዕ ይሃበን እምበር ውሕልነት ካብ ጎረቤተይ። ሕጂ እዚ እንታይ እቲኽሉ ወይ ከመይ ጌርኪ ጌርክዮ ምባል ኣይሕፍረካን እዩ። ክትፈልጥ ተኾንካስ ክትሓትት ኣለካ። ሓቲትካ ኢኻ ንኹሉ ነገር ትፈልጦ። ምክንያቱስ ገለ ሰብሲ ከይሓትት ጥራሕሲ ባዕሉ ከምዚ ይሕፍረካ፣ ኣይሕፍረካን እዩ። ንዝኾነ ይኹን ብሑቕ ከመይ ወይ ከመይ ጌርካ ተዳሉ እኽሊ፣ ከመይ ጌርካ ተጥዕኖ፣ ከመይ ጌርካ ዋላ ንላፋ ክትሓትት ትኽእል ኢኻ። ሕጂ እስኻሲ ኣዴኻስ ካበይ ኣምፂኣታ? ኣዴኻ ከዓኒ ከምኣ ጌራ ለሚዳታ። ሽዑ ናብ ውላድካ ከዓ እንዳሕለፍካዮ ትኸይድ። ጓልካ ከዓ ንኣኻ እንዳርአየት እንድሕር ዓብያ ልክዕ እሳ እያ ትደግማ። ደግማ ዋላ ደቅና ከዓ ከምኡ እዩ ይመስለካ፣ ከምዚ ተኸዳድነን ደገ ደገ ገለስ ከምዚ ዘይክእላ ኢልኩም ትሓስቦን ይኽእላ እየን። እዎ። እንታይ ዘዕሽወና ከም ዝኽእላ ንፈልጥ እንዲና፣ ግን ካብ ደርሆ ክሰርሓልካስ ኣብ ፒሳለን ደረር ዝብላኻ ይበዝሓና ኣለዋ ኣብዚ ግዜ እዚ ማለት እምበር፣ እቲ ውሕልነተን ኣቦት እዩ። ምክንያቱ ንስኽን ዝወለድክነን ኣሕዋትና ሲ ንፉዓት ክኾና ኩሉ እየን ዝኽእላ። ግድን እዩ። እዎ። ሕጂ ከምዚ ሲ ተምሃሮ እየን እምበር፣ ናይ ትምህርቲ እየን ንፉዓት እምበር ናይ ስራሕ ገዛ ሳይክእላን እየን ዝብል ብዙሕ ሰብ ኣሎ። ግን ኩሉ እየን ንሳተን ግን ኩሉ እየን ይኽእላ እየን። ንኹሉ የረኻኽባሉ እዩ። እዋይ። ኣብ ሜዳ ኣደ ኢኻ ደርሆ ነይራ? ወሳኒት ከዓ፣ እ? ኣብ ሜዳ ደርሆ ነይራ ዶ? እዋይ። ኣይነበረትን። ኣብ ሳሕልስ ኣይነበረትን። ኣይትፈልጣን ኢና ከማን ነርና። ኣጋጣሚታት ከዓ እዞም ገባር ሳሕል ከዓ ደርሆስ ኣይፈልጥዋን እዮም። ኣይፈልጥዋን እዮም። ስጋ እዮም ዝፈልጡ። ጤል። ጤል ምሕራድ እዮም ዝፈልጡ። እወ፣ ተተረኺቡ እዩ ከማን እሱ ኣብ ነዊሕ ግዜ። እወ፣ እዚ ተተረኺቡ እዩ፣ ግን እሱ ኢኻ ትፈልጥ ሓፈሽኡ ሲ። ሄሉ ደንጊኺ? ኣይ፣ ደንጊ። ክንደይ ድያ? 12 እኮ እዩ ዝገብረልካ ዘለኹ። ኣለዋ ዶ? ርእየ እንድየ ዘለኹ። ሰለስተ፣ ሰለስተ። እሞ እንታይ ከፈትነካ እዚኣ? 10 ዶ ኾነ? ኣቤ። ኖርማል ዶ? ብዛዕባ እንታይ? ኖርማል። እዚኣ ደኣ ትኽእልዋ። እንቋዕ ሽጉርቲ ይብልክና እምበር እዚኣ ደኣ። ናይ መወዳእታ። በብንእሽተይ ሎሚ እንቋቑሖ ትቐርፍ፣ ጽባሕ ሽጉርቲ ቀሪፍካ፣ ስልስኻ ሰሪሕኻ ደርሆ። ስልሲ ደኣ ተኣማሚንካ እንዲኻ፣ ኸላይ እንዲልካ። ስልስስ እወ፣ ሓንቲ ኸላይ። እወ፣ እንታ ስልሲ እኮ ናይ ፋታ ኢለኪ ነይረ። ሓና ማዕብል ተብላ እንታይ ዲኻ ክትርኢ ጸኒሕካ? እዚኣ ማይ ኣይትገብርላ። እዚኣ ኣይትገብረላ። ናይ ደርሆ ሕፍስ ዝበለት። የለን። ታዲያ ተነድጂ። ፍትን ኢልካ ባዕልኻ እዩ። ቀልጢፉ እዩ ዝሕልኒ እንቋቑሖ። ቀልጢፉ እዩ ዝሕልኒ። ማማይ ምስ እተኻ እዩ። ክንድዚ ነዚኣ ክትብልሲ ክንድዚ ሰዓት ወሲድልካ እንታይ ይበሃል እዚ? እና ንዕላል ክኾነና ኢለ እየ እምበር ኣነ ከምዚኣ ገለ ፍልይ ፍልይ መበልኳ። ንዓና ብላ እስከ በላ ርኤና። ቀሲሉ እዩ ዝኸላ። ቀሲልና። ጽፈት ዶ ይብልክና? ጽፈት እወ ግድን። ካብዚ ተተሸሪካ። ቀዳምነት ጽፈት እያ። እወ ቀዳምነት። ገጊሒጥካ ምስቲ ቆርበት ምውፃእ ኣይኮነን። ቀዳመይቲ ዝተማሃርናያ ካብ ፀጋይ ሳንድያ። ፀፈ። እዛ እንቃቆ ግን ደሓን ኢኹም ኣወዳት ምሽ? ዳርጋ መብዛሕትኹም ትኽእልዋ ኢኹም። እዛ ቃዒልካ ስለ? ዋ፣ ቀላል ድያ እሳ ደኣ? ኣይ፣ ንዓዳ መን ይፈርሕ? እዛ ስልጥቲ? እዛ ናይ ስልጣት። ስልጥቲ እንድያ እሳ ደኣ፣ ዘይትን እንቃቆሖን ኣራኺብካ? ጽቡቕ ዝብል ስራሕ። 12? ኮይነን። ኮይነን። ሰብኣይ ከዓ ሕትት ሕትት ከብል ኣለዎ። ምፍቃድ ናባኻ። ኣይ፣ ክጸባጸብ እኳ ብዙሕ ኣይግባእን እንድዩ። ንክፈልጥ እምበር ክጸባጸብ ዘይኮነስ ንክፈልጥ። ንክፈልጥ። ንክፈልጥ እዩ። ንክፈልጥ እዩ እምበር፣ እምበር፣ ናብ መን ኣደ ደኣ ትምልኦ ዶ ይበዝሕ? እወ፣ ናብ መን ከይድዎ ኸ? ዋላ ተበልኻስ ናብ መን ከይድዎ ሓቂ ዘረባ። ጸብሕና ስርአያ በል። ሽታ ጥራሕ ዶ ሃንን ትብል ኣለኻ? ሽታ ደጊለ። ሓደ ሓደ ግዜ ደስ እዩ ዝብለካ፣ ኣብዚ ኸዓ ኣብ ሳሎን ኬንካ እንዳዓለልካ ክትሰርሕ። እወ፣ ካብ ኩሉ ኣነ እንታይ ደስ ኢልኒ፣ ከምቲ ዓንተይ ዝበልኪ፣ ዋላ እዚ ትሕት ኢልካ ምስራሕ ሲ፣ ዋላ ካብ ሓደጋ እወ። ደሓን እዩ። ኮፍ ኢልካ ከምዚ ኢልካ ክትውስኽ ከምዚ። ካብ ላዕሊ። ኣብ ላዕሊ ሲ። በጣም። እወ። ዋላ ንሓደጋ ሲ ማራ ኢኻ ክትቆጻጸሮ ትኽእል። ኣዴታት ከዓ እቲኣ ናይ ቀደም ከዓ ምስታ እንዳ ኣጎዳታ እቶነን ኣብዚኣ፣ እታ ጻሕለን ዝሰርሓላ ኣብዚኣ፣ ቡነን ካብታ ጥቐአን እታ እንዳገበራ ጥቐአን ኩላ ብሓንሳእ እየን ዘሳልጣ ነይረን። ብጣዕሚ እዩ ዝገርመካ ናይ ቀደም ኣዴታት ብፍላይ ናይ ዓዲ ጥዕምቲ እያ። እወ። ኣብኣ ኩላ እያ፣ ኩላ ኩላ ተቐሪባ። ብሓንሳእ ዝተጠቓለለት ኣብዚኣ እያ። ስሕብ ተብል እዚኣ ኣላ። እወ። ከብሒ። ከብሒ ኣላ፣ ኣውርድ። ኩላ። ኩላ ኣብ ብሓንሳእ። ቀረባ ኩላ ጽብቕቲ። ግን ሓያላት እየን እዘን ናይ ቀደም ኣዴታት። ኣነ ግርም፣ እንጀራ ሕጂ ሲ መዓስ ሰለዊሱ፣ መዓስ በኺዑ፣ ላፋ ገይሩ፣ እንጀራ ከም ትኾንስ ከመይ ገይረን ፈልጠን ኣሰ ተሓሳስበካ እያ ሓደ ሓደ። ከመይ ገይረን እየን? መስርሕ እንድያ። እሞ ኸዓ ኣይተማሃራን ከ ኣብቲ ግዜ እቲ ሲ። ብትምህርቲ ሎምስ እኮ ብትምህርቲ ሓዊስካ ገለ ክትገብሮ ትኽእል። ሽዑ ግን ሲ እንታይ ዓይነት ኬሚስትሪ እዩ ነይርወን? ዋላ ስዋ ንምስራሕ መዓስ በቑሉ ጌርካ፣ ጠጂእኻ፣ ገለ ጌርካ፣ ጾሚቕካ ስዋ ንኽተምጽእ ሲ። ምፍታን እኮ እዩ ኩሉ። እምበር ቀደም ሲ ቆጽሊ በልዑ ነይሮም፣ ምሽ ቀደም? ከም ደሓር እናማዕበልካ እኽሊ ክትዝራእ ምዃና፣ ሽዑ ትጎድኣ ባዕልኻ፣ ባዕሎም ጥሒኖም፣ ከምዚ ሎሚ እንዳ ማኪና ከይጎየኻ፣ ባዕልኻ፣ ባዕለን ጥሒነን፣ ባዕለን ነንቂጠን፣ ናይ ብሓቂ እሱ ጥዕም ነይሩ ከማን። ኣነሲ፣ ቅድሚ ንሜዳ ምጻእናስ ብዙሕ እዚ ናብ ማኪና ምኻድሲ ልሙድ ኣይነበረን። በቃ ባዕልኻ ትጸጽዮ፣ ደሓር ጸጺኻ ተኣልኮ፣ ብፍላይ ንዕፉን። ጸጺኻ ተኣልኮ፣ ድሕሪኡ፣ ምጽጻይ ኢና እኳ ዘይከኣልና እምበር፣ ምልቃጥ ኣነ ጽቡቅ ገይረ እየ ዝኽእል ነይረ። ቅድሚ ንሜዳ ምጽኤሲ ምልቃጥ ይኽእል ነይረ። ክልተ ግዜ ኢኻ ከኣ ትልንቁጦ። መጀመርታ ከይክርክር ትብሎ፣ መታን። ከይክርክር ምእንቲ፣ ደሓር ትኾኖ። ንምልፋዋ ከኣ ጸገም የብላን። ምኽንያቱ ከምዚኣ ጌርካ በርባዕተ ምስ መቐልካያ፣ ኩላኻ ትፈልጦ ክልተ መቕድሒ ማይ ጌርካ፣ እተን ማይ ትዕቅነን፣ እቲኣ ራብዓይቲ ከኣ ትገብራ ስለ ዝኾንካ፣ ዝኾነ ሰብ ንፍትና ነርና፣ እዚኣስ ፈቲነ እያ ወፂኣ፣ ኣነ ፍትና ነይረ፣ ኣደይ ገለ ዝገሸትሉስ። ንዕፉን ነገር ሲ፣ ናይ ዕፉን ነገር ወይ ናይ ማሸላ ነገር ሲ፣ ከምዚ ሎሚ እንዳ ኣይ ልሙድ እዩ ነይሩ እንዳ ማኪና ክትወስዶ። ደሓር ንሕና እዚ ጸኒሕና፣ እዚ ዳሕራይ መጥሓን መጺኡ። ድሕሪ መቸም ናጽነት። ነንሲ ምዕረፍ ዝዕርፍ ከኣ ተፈጢሩ። እወ፣ ብሓቂ። ትኽክል። ንዴታትና ስራሓት ዝዕርፍ ከኣ ተፈጢሩ። እወ፣ ስራሕ ናይታ ጓል ኣንስተይቲ ናይተን ኣዴታት ዘቃልል እዩ፣ እወ። እዚ ኩሉ ምዕባለ ካልእ ኣኽላ ዘሎ። እንድየ እቲ ምድላዋታ፣ እቲ ምስንካት፣ እቲ ምላስ፣ ገለ፣ እቲ ገለ፣ እቲ ትገብሮ ኣብ ገዛ። ሓደ ነገር ሕጂ ከኣ ምስ ምዕባለ ከኣ፣ ከም እንዳ ጠሓኒት ምምጻእ ከኣ ጽቡቕ እዩ። ብሓቂ። እወ፣ ናይ ብሓቂ ነቶም ድማሃዝ በዚ ኣጋጣሚ እዚ ክነመስግኖም ንደሊ። ምኽንያቱ እዚ ኩሉ ድኻም፣ ሕቖኽን ተመልጢጥክን ገለ መለ፣ ብሓቂ። ካብ ኩሉ እዛ ሓጻቢት ድመጸት ኣነ ብጣዕሚ እየ ድሕጎስ። ሰዓት 4 ለይቲ ትስኣ ነይረን ከምዚኣ ኢለን ሽዑ ጅንስ ክሓጽባ ገለ ገለ። ተራቢልካ እዚ ክስታይ ሕጂ ግን ኩሉ ብሓደ በዚ ሓጻቢት ኩሉ ዓኸላ፣ በዚ ጸብሒ እንዳሰርሓ፣ በዚ ቡን እንዳገበራ ገለ ብጣዕሚ፣ ኣሳልጦ ናይ እንቋዕ ስራሕ ከዓ ከምኡ ፈጠረልክን ክብለክን። ብሓቂ፣ ብትኽክል። የቐንየልና እወ። ሓጋዚት ተፈጢራ። ብሓቂ። ፍቱዋት ተኸታተልትና፣ ከም እትርእዩና ዘለኹም ጸብሕና፣ ደርሆና ናብ ምቕራብ ገጻ እያ። ዝኸበርኩም ተኸታተልትና፣ ከምዚ ትርእይዎ ዘለኹም እዛ ደርሆ ኣብ ምብሳል እያ ትርከብ ዘላ። ሕጂ ድማ ሓንቲ ጻዕዳ ስልጣንያ መሰል ሒዛ መጺኣ ኣላ። እንታይ ትኸውን? ጸጋ፣ እንታይ እሳ? እዚኣ ኸኣ ኣብ መጨረሻ ምስ ቀረበት፣ እታ ጻሕሊ ክትወርድ ምስ ቀረበት፣ ጠስሚ። ጠስሚ። እወ፣ መጥዓሚ። ጠስሚ፣ ጠስሚ። ኣብ መወዳእታ። እወ። ጨና ጨና ኣታ ዓላ ድያ ኸሪማ ክጥዕም ጠስሚ ኣብ እዋን ከሎ። ጠስሚ ኸኣ እዚኣ ኸኣ ኣገዳሲት እያ። ኣብ መወዳእታ ናይታ ጸብሒ። ወይ ጨና። ኣታ ዓላ ድያ ኸሪማ ክጥዕም ጠስማ። እዚኣ ኸኣ ዝያዳ ተጸብቓ እያ፣ እዚኣ ኸኣ ማለት ተጥዕማን ተጸብቓን። እዚ ደርፊ እዚ። ደርሆ ኸኣ ብጠስሚ እያ ትወርድ። ኣብ መወዳእታ። ሃገግ በለት። ኤርሚ፣ ክትኣቱ ኢኻ፣ ቁሩብ ተሪፋትካ ዘላ። ተቐረበ፣ ሃዊካ። ተቐረበ። ሃዊካ። ከምዚ ኣይኮነ ነይረ። ግን ስሕበት ኣለዎ። ብተፈጥሮኡ እዚ ጥዑም ነገር ናይ ምስሓብ ተኽእሎ ኣለዎ። እወ። ሓቂ። በቃ ወዲእና ኢና ሕጂ። ጨው ይኣኽላ ዶ? ቁሩብ ክሰላ። ኣንቲ ምሻ ገበርና ኣላ? ንእሽተይ ኢና ጌርና? እወ፣ ቁሩብ ኢና ጌርና ነርና። ጨው ከኣ? ደርፊ ትፍትን ነርክ ዶ ጽማቒ? ደርፊ ትፍትን ነርክ ዶ? እወ፣ እወ። ማለት ተስምዐና ኣላ። ሓቂ ድዩ? ቀደም 40 ዝቐረበ፣ 40 ዓመት ረሲዐዮ። እንታይ ይዛረብ ኣለኺ? 40 ዓመት። ረሲዐዮ። ተረሲዑ? ሕጂ ናይ ውራያት ጥራሕ ተሪፉ። ሕጂ ወዲ መንሃ ትብሎ፣ ወዲ በረምበራስ ኣላ ሓንቲ፣ ማለት እዩ፣ ከም ትፈልጦ መስሓቕ ኮሜድያን ስለ ዝኾነ ወዲ በረምበራስ። ሕጂ እዚ ብዛዕባ ኣሞራ ናይ ሰማይ ማለት ሲ፣ ገለ ደርፊ ነይራ። ኣሞራ በሊዕዎም፣ ገለ ነቶም፣ ብፍላይ እዞም መጀመርታ ዝነበሩ እዞም ዘማች ዝበሃሉ ምሽ መጀመርታ ነይሮም፣ ገለ ነይሮም። ሕጂ እሳ ኣነ ደርፊ ከምዚ ኢለ፣ ደሓር ከምዚ ኢለ እንዳጠቐ ጽማቕ እብለኒ። ሄ፣ ደሓር ኣበይ እሞ ጠፊኦም? ኣበይ እሞ ተበሊዖም? ኣብ ሶማል፣ ኣብ ሶማል ኢልና። ኣብ ሶማል። መቸም ፈቲና ኢና ንኹሉ ደኣ። ደርፊ ፈቲና፣ ተዋስኦ ፈቲና፣ ኩሉ ኢኻ ከኣ ትኸውን ሽዑ። እወ፣ ሽዑ ኸኣ ንኹሉ ተሓባቢርካ ኣብቲ ኩሉ፣ ናብትን ኩሉ፣ ኩሉ። ኣብዚ ጥራሕ ድምዒ ትብል፣ ኣብቲ ዝተባሃልካዮ ኣብ ኩሉ ኢኻ ትብል ኩሉ እዩ። ትሳተፍ ነርካ። እዚስ ናይ ኩስቶ ስራሕ ዝበሃልስ የለን። እወ፣ ናቱ ውፅኢት ከኣ ንህለ ክሳዕ ሕጂ ንኾርዓሉን ነባርን ዝኾነ ጥዑም ደርፍታት ወላ ኣብቲ ናይ ድራማ ገለ መለ ክሳዕ ሕጂ ኩሉ ተዘካሪ። ኩሉ ተዘካሪ። ብፍላይ እዚ ሰውራዊ ደርፍታት ክትሰምዖ ከለኻ። ኩሉ ተዘካሪ። ናይ ብሓቂ። ብሓቂ። ሕጂ ናብ ምብሳል ገጻ እያ ክነውርዳ ኢና። ነውርዳ ንኽእል ኢና። እሳ ናብ ምብሳል፣ ንሕና ናብ ምጥማይ። ጥሜሲ፣ ጥሜት ክበስል ድዩ ወዲ? በሲላትኒ እኮ ንዓይሲ። ዝኸበርኩም ተኸታተልትና፣ ከምዚ ክትርእይዎ ተዋዕልኩም፣ እታ ደርሆ ተሰሪሓ ምስ 12 እንቋቑሓ፣ ምስ 12 ዓጽማ ተዳልያ ኣላ። ኣነ ኸኣ ክበልዕ ተዳልየ ኣለኹ። ድሮ ኢደይ ተሓጺበ ኣብዚኣ ተቐሪበ ኣለኹ። በዓል ህልየ ኸኣ ዝተረፈ እንጀራ ገለ ከምጽኣ ከይድና ኣለዋ። በዓል ሓን መጻኽን። ኣቤት ግርማ፣ ኣቤት። ኩሉ ኣብዛ መኣድና ተሳታፊ እዩ። ኩሉ። ንዕበል ሄሊ፣ ስኽ በቲ ኣኹን ሕጂ። ሕራይ እሺ። በቲ ኣኹን። ሕራይ። ሕዝ በሉ፣ ሕዝ። ሕራይ። ኦ፣ ኮካ ኸኣ መጺና ኣሎ፣ ዝኸበርኩም ተኸታተልትና። ሕዝ። ሕራይ። እሺ። በሉ፣ ባርኮሞ ንጸብሖ። ሕራይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝተባረኸ ዝተቐደሰ መኣዲ ግበረልና። መኣዲ ሃዋርያት ዝበረኽካ መኣድና ባርኸልና። ኣሜን። ኣብ ሕክምና ዘለዉ ሕሙማት የሕውየልና። ንዓና ዝኸውን ኣውደ ኣመት ግበረልና። ኣሜን። ዝበላውን ሰማያት፣ ኣሜን። ሰማይ ትነብር ኣቦና ስምካ ይቀደስ፣ መንግስትካ ትምጻእ፣ ፍቓድካ ኣብ ምድሪ ከም ኣብ ሰማይ። ናይ ዕለት እንጀራና ሎሚ ሃበና፣ ኣድልዎና ወለና፣ ካብ ክፉእ ኣድሕነና፣ እምበር ፍትወትና መንግስቲ ሓቅን ናትካ እዩ እሞ። ኣሜን። ኣየ በሉ እስኪ። ብሩኽ ኣውደ ኣመት ይግበሮ። ኣሜን። ንመላእ ተኸታተልትና ከዓ ኣብ ውሽጥና ወፃእን ዝርከቡ ደጊምና ደጋጊምና ርሑስ ኣውደ ኣመት ክንብሎም ንፈቱ። ኣሜን። ተቓደስቲ ናይዚ ዘሎ ሽሻይ ምሳና ክኾኑ፣ ኣታ ኣብ ገዝኦም ዘላቶም፣ ምስ ስድራ ቤቶም፣ ምስ ኣፍቀርቶም፣ እቶም ሲንግል ዝኾኑ፣ እቶም ንበይኖም ካብል ዝኾኑ ከዓ ብኣና ኣቢሎም ምሳና ሓቢሮም ምሳና ክውዕሉ ከም ስድራ ቤቶም ሓሲቦም በዚ ኣጋጣሚ እዚ ንኹላትኩም ጽቡቕ ሰናይ ምንዮትናን ዕድሜናን ነቕርበልኩም ማለት እዩ። እዚ ኣውደ ኣመት እዚ ናይ ፍቕሪ፣ ናይ ሰላም፣ ናይ ሓጎስ፣ ናይ ጥዕና ኣውደ ኣመት ክገብረልና ከዓ ንመላእ ተኸታተልትና ኣሜን። ሰናይ ምንዮትና ንገልጸልኩም። ኣሜን። ኩሉ ምሳና። ምሳና ኾኑ። ኩሉ ምሳና። እስኪ። ኣይ ሄሉ ጓለይ። እንታይ ኢኺ? ሰለፍ ዲኺ ትደልዪ? ዝቐረብ ዋላ ለጸጌ። ኣዴኻ ኩሉ ጥዑም እዩ። በቃ። ኣብዚኣ ከዓ መዓት ስጋ እዩ ዘሎ። ሕዚ በሉ። መሊ፣ መሊ። በቃ። ሃይ በል ንብላዕ እስኪ። ዕበለ ክፈሊ። ዝተባረኸት ተቐደሰ የብልዓና። ኣሜን። ሕራይ። ሃየ በሉ። ንቐደም በሉ ዝኸበርኩም ተኸታተልትና፣ ድሮ እቲ መኣዲ ተቐሪቡ ኣሎ። ሓቢርና ንብላዕ። ንቐደም። ሕራይ። እስኪ። ጥዑም። እስኪ እዚኣ ናተይ። ኣዝዩ ጥዑም፣ ኣዝዩ ብሉጽ። እወ፣ ሄሉ ጓለይ ከዓ ከይትቐንእ። እወ። እወ፣ ናይ ግድን እንታይ ደኣ? ጥዑም። ጥዑም። ሃይ በሉ። ብዕበል ባዕልኩም ከዓ። ሕራይ፣ ሕራይ። ቀስ፣ ቀስ ይብሎ። ሕራይ፣ ሕራይ። በል ኣይትርሓቕ። ሕራይ፣ ሕራይ። ካበይ ኩኑ ጸኒሑ ኤርምያስ ደኣ? ብላዕ ሕጂ ከም ልብኻ። ብልዕ በል። ልቢ ሊድያ ከተፍቅር ጀሚራ። ልቢ ሊድያ ካብ ድቃሳ ተበራቢራ። ዘጥፋቶ ስምዒት ዘኪራ። ልቢ ሊድያ ከም ሰባ ኣፍቂራ። ልቢ ሊድያ። ኣታ ብልዕ እስኪ፣ ዋ። ኦኬ። እዛ እንቋቑሖ ሲ? ጸጊብና። ኣቲ ዝያዳ ትበልዕያ። ኣቕለኒ፣ ኣይዋ፣ ኣነ ሓንቲ ኣታ በሊዐ። ጸጊበ፣ ኣነ ጥዑም ሰለስተ እንቋቑሖ በሊዐ። ወይ፣ ኣታ መቂርኒ ብሓቂ። ደዋዕዋዕ ኣቢልና ኣዝዩ ጥዑም። ኣታ እዚኣ መን መን ክትከውን እያ? እዚኣ መኣዲ ገዲፍናያ። እዚኣስ ብልዕዋ። ዘይቅልዓለ። በቃ? እወ። ወይ፣ እንጌራ እኳ ኣይተበልዕና፣ ቆሎ እዩ ተሪፉ። በሊዕና እምበር፣ ጥዑም በሊዕና። ንዓኹምን። ከይደ እንደ ሰላም ክብላ ቀሪበ። ኣይ፣ በቃ በሉ ሕራይ። ኩሉ ጥዑም፣ ኩሉ ጥዑም ጽቡቕ ይሃብኩም። ነይሩ ብሓቂ። ንዓመታ ከምዚ እዋን። ኣሜን፣ ኣሜን። ኤርሚ። ሕራይ። ጸሎት በል እሞ ግበረልና። መኣዲ እወ። ከነልዕሎ። ከነመስግን እወ። ሕራይ። ሕራይ በሉ። ሕራይ፣ ኣቐኒልና። ሕራይ። በሉ ቡን ክንገብር ኢና ሕጂ። እወ። ቡን ክንገብር ኢና። እቲ የሉ፣ ከይድ ባ። ከይድ። ናብ ካልኦት ከዓ ንብፅሑ ኣለውና እንዶ በቃ። ሒዝናኪ ውዒልና ኣውደ ኣመት መዓልቲ ጸጌ ብጣዕሚ ኢና ነመስግነኪ። እዚ ግዜ እዚ ምስ ስድራ ቤትኪ ኮንኪ ክተሕልፍዮ ዝግባኣኪ ነዊሕ ሰዓታት ሒዝናኪ ኢና እሞ ብጣዕሚ ኢና ነመስግነኪ ብሽምናን ብሽም ህድሞና ነባሪትን ብሽም መላእ ኩሉ ተኸታታሊ ናይ ህድሞና ነባሪት ከዓ ብልቢ ነመስግነኪ። ንዓኽን ንስድራ ቤትክን ርሑስ በዓል ፋሲካ ክንብለክን ንፈቱ። ኣሜን፣ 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 ኣብ መወዳእታ በዚ ኣጋጣሚ ከዓ፣ በዚ ዘለናዮ በዓል፣ ናይ ዮሃና ትብልዮም ዕድል ክህበኪ። እዚ ኣለውና። ንመላእ ኣመንቲ ክርስትና እንቋዕ ናብዛ በዓል እዚኣ ኣብቅዓና። ኣሜን። ዝነበረ ጾም ሓሊፍና እንቋዕ ናብዛ ዕለት እዚኣ ኣብቅዓና ብሎም። ንኩሎም ስድራ ቤተይ፣ ንኩሉ ከምኡ ከዓ ሓይልታት ምክልኻል ኤርትራ፣ ንኣኻትኩም ከዓ እንቋዕ እዚ ኣብቅዓና፣ እንቋዕ ናብዚኣ ዕለት እዚኣ ኣብቅዓና። ኣሜን፣ ኣሜን። ባይ በሉ። ባይ በሉ። እሺ። ፍትዋት ተኸታተልቲ ህድሞና ነባሪት፣ ከም እትሪእዎ ዘለኹም ኣውደ ዓመትና ኣድምቕ ወርቕ ኣቢላ ዘውዓለትልና ክብርቲ ኣዴና ኣብ ቤታ ኢና ዘለና። ጸጋ ሓጎስ ወይ ከዓ ጽማቕ ማለት እዩ። ንስኹም ከዓ ምሳና ተሓጒስኩም ተደሲትኩም ከምኡ እውን ዝተፈላለዩ ዕላላት ሰሚዕኩም ክትኮኑ ተስፋ እንዳገበርኩ ንመላእ ተኸታተልትና ኣብ ውሽጥና ወፃእን ትርከቡ ከምኡ እውን ነቲ ሃገር ኣውሒሱ ዘሎ ጅግና ሰራዊትና ርሑስ በዓል ክንብሎ ንፈቱ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናይ ኤርሚ ሓወይ። እዚ ኣጋጣሚ እዚ እውን ደጊመና ደጋጊምና ርሑስ በዓል ትንሳኤ ክንብለኩም ንፈቱ። ካብዚ ካብ ህድሞና ነባሪት ዝኸበርኩም ተኸታተልትና፣ ንጸጋ ሓጎስ ጽማቕ ድማ ስለቲ ዝገበርትልና እንግዶት፣ ስለቲ ኣቀባብላ፣ ስለቲ ፍሕሽው ገጻ ደጊመ ብሽምኩም ከመስግና ይፈቱ። ደጊመ ርሑስ በዓል መላእ ህዝቢ ኤርትራ። ኺድ እስከ ራካ ሓብተይ። ሕራይ ኣሪታ ሓወይ። ቆርፀልክ ዶ? ፊታ እንድያ። ሕራይ። ጽቡቕ ስራሕ። ሕምባሻ መቐበል ጋሻ ይከፈት ሕትሞ ትስዋ ዳጉሻ። ንዕበል። ኣውደ ዓመት ኮይኑ ኩላ ተሓጒሳ ምድሪ ቤትና ሰቲ ተነስኒሳ። ኣውደ ዓመት ኮይኑ ሰይሳይ። ጽቡቕ። ዕለተ ወዛሕዛሕ የሕዋት ንከባበር ካብን ናብን ንብዛሕ። ግደፍ ሱራካ ሓፍተይ። ሓድሽ ተኸደኑ ኩልኹም ህፃናት፣ ኣርባዕተኹም። መርቑ ዓበይቲ ኣቦታት ኣዴታት። ኣውደ ዓመት ኮይኑ ዕለተ ሓድነት ዕለተ ሕውነት። ተሓንና ተኳሓላ መርዑት ተጎተኑ ተሰንተሩ ሰብኡት። የቐንየልና፣ የቐንየልና። ርሑስ በዓል። ርሑስ በዓል። ዝለሉ ደብሉ ኩልኹም መንእሰያት ጨብጨባ ጣቕዒት ኩላትና ኣዋልድ። ይደሰት ከበሮ፣ ይደሰት ከበሮ፣ ዕልልታ ኣዴታ። ዕልልታ እስከ፣ ዕልልታ፣ ዕልልታ፣ ዕልልታ። ዕለተ በስበስ ኣውደ ዓመት መዓልቲ ሓጎስ ኣውደ ዓመት። ዕለተ በስበስ ኣውደ ዓመት መዓልቲ ሓጎስ ኣውደ ዓመት። ሰቲ ይነስነስ ኣውደ ዓመት እኽለ ማይ ይፍሰስ ኣውደ ዓመት፣ ኣውደ ዓመት፣ ኣውደ ዓመት፣ ኣውደ ዓመት፣ ኣውደ ዓመት፣ ኣውደ ዓመት እዩ ኣውደ ዓመት ነብዕሎ ብድምቀት። ኣውደ ዓመት እዩ ኣውደ ዓመት ነብዕሎ ብድምቀት። መቕርብ ቤተሰብ ምስ ጎረባብቲ ህፃናት ዓበይቲ መምስ መዛንኦም ኣደ ቀርብዮ ሽሻይ ምስ ማኣዲ ይቀረብ ትሽሻይ ይከፈት ሕትሞ ይቀረብ ትሽሻይ ይከፈት ሕትሞ። ደርብ ዕለት ንዕለታ ዓመት ንዓመታ ብሰላም ብደስታ ብሓጎስ ብፌስታ እናተፃወትና ብባህሊ ዓድና እናተፃወትና ከምኖም ንዓመታ ሰላም መፅናሓና። ዓመት ንዓመታ ዕለት ንዕለታ ብሓጎስ ብደስታ ብፍቕሪ ብፌስታ እናተፃወትና ብባህሊ ዓድና ከምኖም ንዓመታ ሰላም መፅናሓና። ንዓድም ንተዓደም ንተዓዳደም ከምቲ ናይ ኣቦታት እወ ከም ናይ ቀደም ንሓላፍ መንገዲ ንበሎ ንቀደም ብሓጎስ ብደስታ ክንሓልፋ ዝዓለም። ኣታ ኣነሴ ደስ ኢሉኒ ደሴ ክፃወት ደሞ፣ ኣታ ኣነሴ ደስ ኢሉኒ ደሴ ክፃወት ደሞ፣ ደስ ኢሉኒ ክፃወቶ ደስ ኢሉኒ ኣውደ ዓመት ደስ ኢሉኒ ኣውደ ዓመት ደስ ኢሉኒ እዚ ዕለት ደስ ኢሉኒ ደቂ ኤረይ ደስ ኢሉኒ ዞም ኣሕዋተይ ደስ ኢሉኒ ደስ ኢሉኒ ኣታ ኣነሴ ደስ ኢሉኒ ደሴ ክፀወታ። ኣታ ኣነሴ ደስ ኢሉኒ ደሴ ዝፀወታ ደስ ኢሉኒ ዝፀወታ ደስ ኢሉኒ ዝፀወታ ኣብዚ ሓጎስ ኣብዚ ደስታ ኣውደ ዓመት ኣውደ ዓመት ኣውደ ዓመት ኣውደ ዓመት ኣውደ ዓመት ኣውደ ዓመት ክቡር ዕለት ኣውደ ዓመት ደስ ኢሉኒ ምስ ደቂ ኤረይ ደስ ኢሉኒ ደስ ኢሉኒ ኣታ ኣነሴ ደስ ኢሉኒ ደሴ ዝፀወታ።